ሰላም ጥዕና ሃበለይ ተመልከትና። ኣብ ዝሓለፈ ሰሙን ምስ መምህር ፍልስፍና ዝኾነ ንኡስ ዮናስ ታደሰ ዝገበርናዮ ፃንሒት ተኸታቲልኩምዎ ኢኹም ኢለ ተስፋ ይገብር። ወግዕና ጽቡቕ ከም ነበረ እውን ተስፋ እየ ዝገብር። ንሎሚ ድማ ካልኣይን ናይ መወዳእታ ክፋሉ ሒዘልኩም መፅእ ኣለኹ እሞ እስቲ ምስ ዮናስ ንገብሮ ወግዒ ተኸታተልዎ፣ ክተትርፍሉ ኢኹም ተመልከትና። ሰናይ ግዜ ይኹነልኩም፣ ሰናይ ፃንሒት። ዮኒ ዓንተወለ ወሰቢናዮ ነርና ኢና። ፍልስፍና ተዘይህሉ ቴክኖሎጂ ምተወለደይ። ቴክኖሎጂ ተዘይውለድ ነይሩ፣ ሕዚ በጻሕናዮ AI ኣይምራእናዮ ነርና ዝብል። ሕዚ እቲ ናይ ፍልስፍና ኣጎዛጒዝና ናብ ቴክኖሎጂ ክንኣቲ ደልየ እየ ዮናሰይ። ምክንያቱ ተጎዛጎዘ እዩ ካብቲ ቴክኖሎጂ፣ ካብ ዓለም ክትወፅእ ኣይትኽእል። ሕዚ ብሓፈሻ ሓንቲ ጉጂ ኮይንና ዳርጋ። ተወለዶ ድማ ብደንቢ እዩ ዝጥቀመሉ። ስለዚ ቴክኖሎጂ እስቲ ነልዕሎ ብወገን ፍልስፍና። ቴክኖሎጂ እንታይ ይመስል? ንAI ክነልዕሎም ኢና። ፌስቡክ ኣሎ፣ ቲክቶክ ኣሎ፣ ኢንስታግራም ኣሎ፣ ዩቲዩብ ኣሎ። እዚኦም ኩሎም ተሓቂፎም መፅኦም። ምናልባሽ እዚኦም ፅቡቅ ጸጋ ኢልና ኢና ክንቕበል። ምስ ናይ ከባቢና፣ ምስ ናይና ስልጣነ ዝበጻሕናሉ ደረጃ ሓዝና፣ ፅቡቕነቱ፣ ሕማቕነቱ ወይ ድማ ክዕቀን ኣለዎ ዝብሎ ነገር ክነልዕል ኢና እሞ እስቲ እዚኦም ንረአዮም መጀመርያ ብፍልስፍና ዓለም ተምሂዞም ንመፁልና እዮም። ዮናስ ከመይ ኢኻ ትሪኦ? ኣጠቓቕማና እንታይ እዩ ዝመስል? ንርእሲ ሓደ ወሳኒ መፅሓፍ ምንባብ እዩ። ጡንቻ ክህልዎ፣ ክሓስብ፣ ክጉልብት ኣእምሮ ምንባብ ወሳኒ እዩ ይብሉ ጸሓፍቲ ብዙሕ ግዜና። መፅሓፍ ላተፅሓፈ ይንበብ ዶ ኣይንበብ? ድሓር ቴክኖሎጂ ፍልስፍና ሒዝና ድማ እቶም ቴክኖሎጂ ዝበሃሉ ነገራት እስቲ ነልዕሎ። ብጣዕሚ ናይ ፍልስፍና ጥቕሚ ጎሊሁ ካብ ዝረኣየሉ ዘመናት ሓደ ኢና እኒና። ብጣዕሚ መንገብጋቢ ዘመን ማለት እዩ። እዞም ዝበልክዮም ማሕበራዊ ሚድያታት፣ እቲ ቀደም ዝነበረ ካይዳ ሜይንስትሪም ሚድያ፣ ንሃትኩም ናይ ቴሌቪዥን፣ ናይ ሬድዮ፣ ክትሓስቢ ዕድል ዝህብ፣ እቶም ፕሮግራማቱ ዝተፈለጡ፣ ራንደምሊ ስኮኢሉ ድንገት ዘይቀያየሩ፣ ፕሬዲክት ዝግበሩ፣ ዝትንበዩ ሓሳባትና ዲግ ዝበሉ፣ ኩሉ እውን ተዘጋጅዩ ብደንቢ ኣንቢቡ፣ ዋላ እቲ ጋዜጠኛ፣ ዋላ እቲ ደረሲ፣ ዋላ እቲ ሙዚቀኛ ተዘጋጅዩ፣ ብጥልቀት ተዘጋጅዩ መፅዩ፣ ኦዲየንስ ኣኽቢሩ ምናምን ዘቕርበሉ እዩ ነይሩ። ሕጂ ኣቋራጭ እዩ እኒሄ። በቃ ኣቋራጭ ንግዚኣ ንሎም መዓንቲ ትኸውን። በቃ ማለት ንጽባሕ ግዛዕ ዝበሃል የብሉን። ብቻ ንሎም መዓንቲ ዕዳጋ እኒሄታ ዶ ብዝብል ስለ ዝኾነ ብጣዕሚ በቃ ኦቨርዌልሚንግ ኣጨናቒ እዩ ዝኒሄ። በቃ እቲ ናብ ዓለም ዝፈስስ ኢንፎርሜሽን ዴታ ገዚፍ እዩ ብጣዕሚ። እና እንኳን ሰብ ውልቀ ሰብ ኣናላይዝ ገይሩ ዓለም ክግምግም ማሽን እኳ ማሽን ንዓርሱስ ገና እዩ ከቢድ እዩ። ብትምህርቲ ደረጃ ቢግ ዴታ ኣናሊሲስ ዝበሃል ኣሎ። ገዚፍ እዩ እቲ ዴታ ንሰበ ይኸውን እና ከመይ የጨናቒ ከም ዝኸውን ኣብ ከምዚ ዝበለ ማዕበል ብኸመይ ኢና ንምራሕ ዝብል እዚ እኒሄ እቲ ፍልስፍና ኣድላይ። እና ሎሚ እንታይ እዩ ዝኒሄ? ንግዚኡ ካብ ቅርሺ ዓይኒ ክኾን ይኽእል፣ ካብ ዝና ድሌት ክኾን ይኽእል። ብቻ ንግዚኡ ንሱ እውን ንዓርሱ ርሑቕ ተመልኪትካ ኣይኮነን። ንግዚኣ ኣብ ሰብ ልቢ እንታይ ከሕድረለይ ይኽእል ዓይነት ፋሽን እዩ ዝኒሄ። እና ኩሉ ነገራት በዚ መልክዕ እዩ ዝቕረጽ ዘሎ። ስለዚ ብቁም ነገር ክሓስብ ክንቀሳቐስ ዝደሊ ሰብ ፍልስፍናዊ ሓሳብ፣ ፍልስፍና ግዴታ እዚ ዩኒቨርሲቲ ኣቲኻ ንምሃሮ ኣይኮነን። ፍልስፍና እንተዓንቶ ዘለዕልናየን ሕቶታት ከመይ ገይረ ኣብዚ ጫካ እዚ፣ ኣብዚ ኣብስትራክት ረቂቕ ዝኾነ ናይ ሳይንስን ቴክኖሎጂን ጫካ ከመይ ይመላለስ ዝብል ንምሕሳብ እዩ ናይ ፍልስፍና ጥቕሚ፣ ሎሚ እዩ እንዲያውም ኣገዳሲ ዝኸውን ዝብሎ ኣነ ማለት እዩ። ያ። ምስ መፅሓፍ ክነጎዛጉዞ ዶ? ቴንክ ዩ። ትኽክል። እንኳዕ ኣስታወስክኒ። መፅሓፍ ሓደ ፈተና ዝበልኪ ዝሕዚ ንግዚኡ ኩሉ ነገራት ግዝያዊ ዓወት ምድላይ፣ ብኣቋራጭ ናብ ዝኾነ ሸቶ ንምብጻሕ ምድላይ ዝብል ነገር ከምቲ ዝበልናዮ ካብቲ መዳለዋይ እውን ካብቲ ተቐባላይ እውን ኩሉ ነገር ግዝያዊ። እቲ ደራሲ እውን ብደንቢ ዝተዳለወሉ፣ ዝሓሰበሉ፣ ዘንበበሉ መፅሓፍ ፅሒፉ ኣይመፅእን። ስለዚ እቲ መንበባይ እውን እዚ ዝኣክል ገፃት ምናምን ንኸንብብ ድልው ኣይኮነን። ንዕኡ ሰዓት የብሉን ማለት እዩ። ከምቲ ሰዓት ከይሃበ ኣዘጋጅዎ መፂኡ እኒሀ፣ ኩሉ ግዜ የብሉን ማለት እዩ። ኩሉ ነገራት ከምዚ ይኸውን ኣሎ። ኣብ ልዕሊ እዚ እንታይ ተወሲኹና እኒሀ ሕጂ? ሓደጋ ከዓ እኒሀ። ኣብነት ሕዚ ኣርቲፊሻል ኢንተሊጀንስ መፂኡ እኒሀ። ሕጂ ኣሪስቶትል፣ ፕሌቶ፣ ግዛዕ እናበልኩ ኣነ ንኸንብብ ዳርጋ 10 ዓመት ዝኸውን ወሲድለ እዩ። ኣብ ዩኒቨርሲቲ ተይኮነስ ብደገ እውን ስለ ዝኾነ ኣመሃህራይ ኣነ። ሎሚ እዞም ኩላ መጻሕፍቲ ኣብ ቻት ጂፒቲ ኣቲኺ ብዛዕባ ኣሪስቶትል ፍልስፍና ንገርኒ እንተኢልክያ ብደንቢ ገይራ ትነግረኪ እያ። እንታይ እዩ ሕዚ እቲ ጸገም ዝኒሄ እንታይ እዩ? እቲ ቮካብለሪ ግን ክንፋለጦ ክንክእል ኣለና። መልሲ ስለ ዝተዘርገፈ ኣብቲ ስክሪንና ንሕና እቲ መልሲ ንረኽቦ ኣለና ማለት ኣይኮን። ንሳ መሊሳቶ እያ፣ ኤኣይ መሊስዎ እዩ። ንሕና ግን ንርድኦ ዲና ክንብል ኣለና። ግን ሰብ ሕጂ ቀጥታ ኩሉ መዓት ዓበይቲ ሕቶታት ንኤኣይ ይጥይቕ እሞ መፂኡ ኣብ ፌስቡክ ይልጥፎ ኣሎ። ኣይ ንባብ የብሉ፣ ፍልጠት የብሉ። ብዛዕባ እቲ ቋንቋ ንባዕሉ በቲ ንሱ ዘለዎ ርድኢት ተገንዚቡ እዩ ዝልጥፎ። ግን ኤኣይ ይሰሓሓትን ማለት ኣይኮነን። ለምሳሌ እዚ ሕጂ ዘሎ ኤኣይ ሃሉሲኔት ይገብር እዩ። ልክዕ ከምዚ ሰብ ክዓቢ ተሎ ዝተፈላለዩ ናይ ሓሶት ምስልታት ዘብል ናይ ሓሶት ኢንፎርሜሽናት እውን ይህብ እዩ። ንዕኡ ንምማይ ዘኽእል ዓቕሚ ክሕዝ እናተገበኦ ተይሓዘ ሙሉእ ንሙሉእ ቅድሚ ሕጂ ኣብቶም ማሕበራዊ ሚድያታት ይድረኽ ብዛዕባ ዓለም ኢንፎርሜሽን ካብ ፌስቡክ ካብ ግዛዕ ለቓቒሙ ይሕዝ ነይሩ። ሕጂ ኤኣይ ተወሲኹ በቃ ከምቲ ዓንተዎ ዝበልናዮ እቲ ቴክኖሎጂ ኣይኮነን እኒሀ ሕጂ እቲ ስሕተት። ስለዚ ክንጋገ ዘይብልና ኤኣይ መፅዩ ኣይኮነን ዘበላሽወና ዘሎ። ናህና ሪኣክሽን ንኤኣይ እንታይ ዓይነት፣ ከመይ ዓይነት ቅድመ ዝግጅነት ነይሩና፣ እንታይ ዓይነት ኣተሓሳስባ ኣረኣእያ ነይሩና፣ ናህና እዩ ወይ ክንጠፍእ ወይ ክንለምዕ ዝገብረና ዘሎ። ብቑዕ ዝግጅት ስለ ዘይነበረና ግን ዳርጋ ዘፍርሕ፣ ከምቲ ዝበልክዮ ኣካይዳና ምናምን ዘፍርሕ ትኽክል ዘይኮነ መንገዲ ኢና ዝበዝሕ ንሪኤሉ ማለት ነዚ እዩ። ስለዚ ንዑ ኢና ደው ኢልና ክንሓትት ዘለና። በቃ ፍልስፍና ማለት ከምቲ ዓንተዎ ዝበልክዮ ስሑት መንገዲ ንኸደ ኣለና እንተኢልና ደው ምባል እዩ። ደው ምባል፣ ምሕታት፣ ምምላስ፣ ካብኡ ጉዕዞ ምቕጻል። ካብ ስቕ ኢልካ ንግዚኡ ከምዚ ሓዊ ምጥፋእ መፍትሕታት ካብ ምሃብ የድሕነና ማለት እዩ። እወ፣ ሕዚ ዘሎ ቴክኖሎጂ ስልጣነ ዶ ወይስ ግጉይ መገዲ ንኸደሉ ኣለና ልብል እንዲ ሕቶ ከልዕለልካ ደልየ። እቶም ግጉያት ዝኾኑ ድማ ትሪኦም ኢኻ፣ ሓደ ሓደ ሻዕ ኣብ ቲክቶክ፣ ኣብ ፌስቡክ ንሪኦም ኢና። ብፍላይ ትዕግስቲ ምስኣን። እዚ ሕዚ መፂኡ እኒኦ ቴክኖሎጂ ስልጣነ ዶ ወይስ ግጉይ መገዲ ኢሉ ወስደና ኣሎ። ስልጣነ ከም ዘሎ ኮይኑ፣ ከም ተበልካዮ ክነምልጥ እውን ኣይንኽእል እዩ። ምስ ዓለም ብሓደ ንነብር፣ ፅባሕ እውን እንዲያውም ቅልጥፍ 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 ላበለ እቲ ስልጣነ እውን ላመፀ እዩ ዘሎ፣ ተመልከትና እውን ከም ንፈልጥዎ። ግን ከመይ ኢና ንቕበሎ ልብል ነገር ድማ ሕዚ ሓደ ሓደ ሻዕ እስኻ እውን ትሪኦ ትኾን ኢኻ፣ ኣብ ፌስቡክ ኣብ ካልኦት እውን ተሳታፊ ኢኻ፣ ንፉዕ ኢኻ፣ ስለ ልከታተለካ ኣብኡ ለሎ ስሕተታት እውን ንርኢ ኢና። ብቕሩብ ሽግር፣ ብቕሩብ ንግግር ሸብረኽ ምባል፣ ዓርስኻ ምፅላእ፣ ቆንጆ ኢኺ ይኾንኺ እኮ፣ ንምንታይ ትፑስቲ? ቆንጆ እኮ ኢኺ ስለ ዘለካ፣ ተኡ ለሃበካ ኮሜንት ናይ መጨረሻ ድዩ? ንምንታይ እዩ ዓርስኻ እስካብ ምፅላእ ወይ ድማ ምድምዳም? እዙይስ ከመይ ጌርና ኢና ክንቆፃፀሮ ንኽእል? ምክንያቱ ናብ ስሑት ዝኾነ መንገዲ ሰባት ክኸዱ እውን ስለ ትርኢ ኢኻ። ብዙሓት ሽግር ሓሊፍካ እኳ ኣብዚ በፂሕካስ፣ ግን ድሞ እዚ ከም ሽግር ተርእዩ ብልወሃቡ ኮሜንታት፣ ብልትሰምዖም ድምፅታት፣ መናእሰይ ብፍላይ ንምንታይ እዮም ናብ ናይ ዓርሶም ህይወት ኣሽሪፎም ለይኮነ ነገር ንርኢ ንሰምዕ ንምንታይ ልብል ነገር ስትነልዕል ክስተኻኸል ምእንታ። ተሓሒዝክዮ ኣለኺ ምስቲ ሒዘዮ ዝመፃኹ መንገዲ። ኩሉ ነገራት ብኣቋራጭ መንገዲ ምስኻዕ፣ ብዙሕ ዘይተሓሰበሉ ዘይተስተንተነሉ ነገራት ኣብ ቅድሚ ሰባት ሞገስ ንምርካብ ክኾን ይኽእል፣ ሃፍቲ ንምርካብ ዝተፈላለዩ ሞቲቬሽን ክህሉ፣ ሞቲቫት ክህሉ ይኽእሉ እዮም ብድሕሪት። ንሱ እቲ ግዝያዊ ኣቋራጭ ዝብል ነገር በቃ ኣብቲ ዘሎ ዕዳጋ ከመይ ይረኣ ኣነ፣ እቲ ሎከስ ኦፍ ኣይደንቲቲ፣ እቲ ማንነተይስ ካብ ውሽጠይ ኣውፂኤ ኣብቲ ደገ ተኺለዮ እየ ማለት እዩ። ንሱ ከዓ ከምቲ ዓንቶ ዝበልናዮ ብግዝያዊ መለክዕታት እዩ እቲ ማዕበል ዝዕቀን። እቲ መለክዒኡ ተገይረዮ እቲ ማሕበራዊ ሚድያ ዝሃበኒ ሚዛን እየ ኣነ ኢለ ክቕበሎ እየ ማለት እዩ። ኣውፅኤ እየ ኦረዲ ካብ ውሽጠይ። ካብኡ ኣብኡ እንተሞይተ ኣነ ይመውት ማለት እዩ። እዚ ፍልስፍናዊ ሓሳባት ኣለዎ። ብዙሕ ከብለና ዝኽእል መዓት ፈላስፋታት፣ ሳይኮሎጂስታት ዝብልዎ እዮም። ብደገ ሰብ ይመውት እዩ ኣቐዲሙ። እንድሕር እቲ ማንነትና ካባና ወፂኡ፣ እቲ ንዮናስስ ዮናስ ዝገብሮ ነገር መለክዒ ኣውፂኤ ኣብ ደገ ተተኺለዮ፣ ኣብኡ ክመውት ተለኹ እየ ኣነ ዝመውት ዘለኹ። እንዲያውም እቲ ዓርስኻ ምጥፋእ ምናምን ከውዝ መልዐሊ ክስታይ ኣይኮነን። ውፅኢት እዩ። መጀመርያ፣ እወ፣ መጀመርያ እቲ ውሽጢ እዩ ሞይቱ ዘሎ። እና እቲ ናይ ማሕበራዊ ሚድያ፣ ናይ ቲክቶክ ግዛዕ ዝበልክዮ ማዕበል ኣብኡ እንተተኺልናዮ፣ ሕዚ ፍልስፍና እንታይ እዩ ክገብረና ነይሩ? ውፅእ ኢልካ ምርኣይ እዩ፣ መነፅር እዩ ኢና ዘለና። እወ፣ እቲ መነፅርና ግን ኣብቲ ደገ ጌርናዮ ኣለና። በቲ ናይ ደገ ሚዛን ሓፍ ተኢልና ሓፍ ንብል፣ እንተትሒትና ንወድቕ እዩ። ብእኡ ምኽንያት በተለይ ብፍላይ መናእሰያት፣ ቆልዑ፣ ቲኔጀራት ከዓ ናብዚ ስለ ዝውለዱ ዘለዉ ናብዚ ዓለም እዚ እኹል ዝኾነ ምርሒት ወይ ገሪሑ እውን ዘዕቢ ካብ ትምህርቲ ቤት ብስለት፣ ካብ ቤተሰብ ብደንቢ ነዚ ዘዘጋጁ ብቕዓት ስለ ዘየለ፣ እቲ ቴክኖሎጂማ ንሕና ሓቢርና ኣይኮና ንፈጥር ዘለና። ኣንተ ብጨረፍታ ኣልዒልክዮ ነርኪ። ንቕበሎ ኢና ዘለና። ናባና ይፀዓነና እዩ ዘሎ። እና ከመይ ነተኣናግዶ ጥራይ ኢና ንብል ዘለና። እና እዚታት ዝፈጥሮ ሽግራት እኒሄ እዩ። ከምቲ ዝበልክዮ ብጣዕሚ መሕዘኒ ነገራት። እቲ ማዕበል ንሱ የውድቐና፣ የልዕለና፣ ካብኡ ወይ ሰጢምና ንቐሪ ኣለና ወይ ንለዓል ኣለና ማለት እዩ። ዳርጋ ከም ዕድል እዩ ዝኸይድ ዘሎ። ምስ እዚ ኣተሓሒዘ ኣብ ናይ ፌስቡክ፣ ኣብ ናይ ቲክቶክ እውን ሕዚ ውፅእ ዝበሉ ነገራት እውን ዝረአየ ኣሎ። ምናልባሽ ኣብ ጸዓዱን ክንሪኦ ተለና ቀሊል ዝመስለና፣ እሳቶም ብብዙሕ ነገር ተመራሚሮም እውን ወይ ሓሊፎም ክኾኑ ይኽእሉ ወይ ድማ ከምቲ ዝበልካዮ እቲ ሕና ክንኸደሉ ዝደሊ መስመር ሰሪሖም ሂቦምናስ ሕና ሰኣን ምጥንቃቐ ነበላሽዮም ነገራት እውን ኣለዉ እዮም። ሰኣን ግንዛበ፣ ሰኣን ጥንቃቐ፣ ሰኣን ምንባብ ንብሎ ነገር ወይ ድማ ከምዚ ገይሩ መስመር ክገንሐካ ዝኽእል ሰኣን ምርኻብ ማለት እዩ። ሕዚ ሕዚ ሰብኣይ ሰበይቲ ኮንካ ኣብ ቪድዮ ምልቃቓት፣ ጥንስቲ ኮይና ጥንሳ ብግሉጽ እናተረአየ፣ ተመልከትና ኣነ ንባዕለይ ጥንስቲ ቆልዑ ኮይንና ጥንስቲ ብሙሉእ ዓይንኻ ኣይትረአይ ይበሃል። እዚ እኒኦ ኣብ ማሕበረሰብና ሒዝናዮ ዝመጻና። ሕዚ ግን በደባባይ ጥርሓ ኮይና ጥንሳ ተርኢ ተላ፣ እቲ ሰብኣይ እውን ደጋፊ ኮይኑ ጥንሳ ሒዙ ክረአ ተሎ፣ ኣብቲ ገዛ ዝገብርዎ ምሙግጋስ፣ እቲ ናይ እማን ህይወት ድዩ እሱ? ደሓር ከ እንታይ እዩ እቲ ጽልዋ ክሕድር ዝኽእል? ብስሩ ከ ምስ ባህልና፣ ምስ መንነትና፣ ምስ ናይና ዝመጸናሉ ማሕበረሰብ ከመይ ክቃደው ይኽእል? እዚ ሓደጋ ዶ ይኾን ኢሉ ሓዋሩ ብኸመይ ዓይነት ኢኻ ትሪኦ? ብኡ ልክዕ ለለ ምስ ኣጎዛጉዝ ኮይኑ ከተልዕለለይ ዝደሊ ከምኡታት ይረአይ፣ ሓቀይ ዶ? ግን ፍትሕ ይበዝሕ ኣሎ። ንምንታይ ዝብል እስቲ እዚአን ምናልባሽ ምስ ስነ ልቦና እውን ተተሓሒዙ ምስ ንመፀናሉ ማሕበረሰብ እውን ለይቕበለና ነገርስ ንምንታይ ኢና ደፊርና ንገብሮ ኣለና? ያው ምስ ሰብኣይ ሰበይቲ ኮይንኻ ዝብል ነገር፣ እዚኦም ንሳ ተኣሳስረለይ። እዚ እውን ሓሪፍ ምልከታ እዩ። እታ ዋና ምኽንያት ዝብላ ኣነ እታ በቋራጭ መንገዲ፣ በቃ፣ እታ እዩ ጠፊኡና ዝበልክያ፣ እቲ ዲግ ዝበለ ንባበ ነተሓሳስባን ዝግጅትን ዓይነት፣ ቢያንስ በቲ ዝነበረ ኣካይዳ ንሱ ቀርዩ በቋራጭ ንግዚኣ ኣብ ሰብ እቲ ሎከስ ኦፍ ኣይደንቲቲ ካባና ወፂኡ እዩ፣ ኣብ ደገ እዩ ዘሎ ኢልና ኣለና። ኣብ ሰብ ኣብቲ ዕዳጋ ከመይ ይረአ ናብ ዝብል ተቐይራ እያ። ስለዚ እቲ ዘይመስል ካብ ክሳድ ንላዕሊ እዩ ዝበልክዮ ትኽክል እዩ። ምኽንያቱ እቲ ዝስራሕ ዘሎ ኩሉ ሰብ ከመይ ገይረ እታ ሕዚ ዝና ደልዮም ክኾኑ ይኽእሉ ወይ ከዓ ሎሚ ይኸፍል እዩ ኩሉ። ጽቡቕ ተሰሪሕ ኩሉ ፌስቡክ ይኹን ዩቲዩብ ይኹን ቲክቶክ ይኹን ስለ ዝኸፍለኪ ቅርሺ ንምርካብ ክኾን ይኽእል። ኩሉ ሰብ በቋራፂ በቃ ኣነ መን እየ፣ ከምዚ ክገብር ይግበአኒ ድዩ ዝብል ኣተሓሳስባ ዳርጋ ይጠፍእ እዩ ዘሎ። እንታይ እዩ፣ ከመይ ገይረ እታ ዝሪኣ ዘለኹ ግዜያዊ ነገር ይረኽባ፣ ኣብኣ እዩ ኣድሂቡ ሰብ ዝሰርሕ ዘሎ። ስለዚ ዳሕራይ ተመሊሱ፣ መቸም ተመሊስና ክንድቅስ ተለና በይንና ኢና ንድቅስ። ለይቲ 9 ሰዓት ብር ኢልና፣ እወ፣ ቴንክ ዩ፣ ምስ ሕሊና ክንራኸብ ተለና፣ ሕዚ ፌስቡክ ምናምን፣ ምስ ፌስቡክ ምስ ግዛዕ ኣይኮንና ንራኸብ ዘለና። ሽዑ እቲ ሪያሊቲ ንጋፈጦ ኣለና፣ እቲ ክውንነት ንዕኡ ይመስለና። ኣነ ሕጂ ከቢድ እዩ ዝህቦ ዘለኹ መደምደሚ፣ ብዙሕ ጽንዓት ክግበረሉ ኣለዎ። ግን በቃ እዚ ናይ ህሊና ቅልውላው ክፍጠር ተሎ፣ እንተዝበል ናብ ፍትሒ ከምርሕ ይኽእል። ክሳብ መዓዝ እየ ከምዚ ዓይነት ሓሶት ኣካይዳ ዝኸይድ ክመጽእ ይኽእል። እዚታት ዝፈጠሮ መንስኤ ናብ ከምዚ ዓይነት ጸገማት ከምርሐና ይኽእል ማለት እዩ። ሕጂ እውን ግን ደጋጊም ብደንቢ ክሪኣ ዝደሊ፣ በቃ እቲ ቴክኖሎጂ ኣይኮነን። እንዲያውም እቲ ቴክኖሎጂ ድማ ዓርስና ክንፍትሽ ይገብረና ኣሎ። ሕጂ ኣካይዳና ማለት እዩ። ዝነበረ ኣካይዳ ኣሎ፣ ናይ ወለድና ንብሎ። ሕጂ ሓድሽ ነገር ይጸዓነና ኣሎ፣ ግሎባላይዜሽን። ንሕና ኣይኮናን ኣምጺናዮ። ከምቲ ቅድሚ ሕጂ ምስ መኪና፣ ምስ እጽዋት፣ ምስ ፎቓት ንነብሮ ነበርና፣ ሕጂ ኸዓ ምስ ኢንፎርሜሽን ኤጅ፣ ምስ AI ኤጅ ከመይ ኢና ክንነብር ዝብል ንዕኡ ዝምጥን ኣተሓሳስባ ክንፈጥር ኣለና። ወለድና እኮ ካብ ሰማይ ኣይወቐለን። ነቲ ዝገጠሞም ሽግር በቲ ናሃቶም ግዜ ስርዓት ኣዳልዮም እዮም ፈቲሖሞ። ካብኡ ዝተወሰነ ግዜ ኺዱና ማለት እዩ። ሕጂ ፈተና ገጢሙና እኒሄ ኢና ንብል ዘለና። እዚ ፈተና እዚ ወለድና ክፈትሑልና ወይ ወለድና ብዝነበረ ጽቡቕ እዩ። ከመይ ጌርና ክንፈትሖ? ተመሊስካ ምርኣይ ጽቡቕ እዩ። ንድሕሪት ምርኣይ፣ እንታይ ዓይነት ሽግር ከመይ ገይሮም ይፈትሑ ነይሮም ኢልካ ምርኣይ ትኽክል እዩ። ካብኡ ግን እቲ ንዝሃብዎ ሶሉሽን ግን ኮፒ ጌርካ ኣምጺና ግን ክንፈትሖ ኣይንኽእልን እቲ ሽግር። ከምቲ ዓንተዎ ዝበልክዎ ትሕዝቶ ተይኮንና ክንመሃር ዘለና። ትምህርቲ ማለት ትሕዝቶ ተይኮነስ ምሕሳብ ኣእምሮ እዩ። ንሳቶም ኣእምሮኦም ኣሰልጢኖም ነቲ ዝነበረ ኩነታት ግቡእ መልሲ ምሃብ እንተኽኢሎም፣ ነቲ ዘሎ ኩነታት ግቡእ መልሲ ምሃብ ዝኽእል ኮይኑ ክወፅእ ኣለዎ እቲ መንእሰይ ባዕሉ ማለት እዩ። ከምዚ ዝብሉ ሓሰብቲ ክህልዎ ኣለዎም። ከምዚ ዝብሉ ኢንተሌክቹዋላት፣ ከምቲ ዓንተዎ ዝበልክዎ፣ እዚ እቲ ሰብ ባዕሉ ኣይኮነን እዚ ሓሲቡ ዘምፅኦ። ኢንተሌክቹዋላት ማለት ኣጽንዖት ክህበሉ ይደሊ እየ። ጋዜጠኛታት ከምዚ ትገብርዮ ዘለኺ፣ መምሃራን፣ ደረስቲ፣ ሙዚቀኛታት ልቢ ኢሎም ኣብዚ ዝሰርሕ ሰብ ክህሉ ኣለዎ ማለት እዩ። እምበር ማሕበረሰብ ደው ኢሉ ነዚ ዘሕስብ ግዜ እውን የብሉን። ናይ ስራሕ ክፍፍል ክህልወና ኣለዎ። ናብርኡ ክደፍእ ኣለዎ እቲ ካሊእ ሰብ። ሽግር የብሉን። በቃ ከመይ ናይ ህይወተይ ሽግር ከመይ ክፈትሓ ምባሉ እቲ መንእሰይ። ግን ኣብዚ ዲስፕሊን እዚ ዝተሰማረና ሰባት ዓብዪ ስራሕ ትፅቢት ኣሎ። ዓብዪ ትፅቢት፣ ዓብዪ ስራሕ ኣሎ ማለት እዩ። ንሱ እዩ እቲ ዝቕይሮ። መፍትሒ ክወልድ ኣለዎ እቲ ኢንተሌክቹዋል። ያው እቲ ናይ ፍትሕ እውን እቲ ቅልጥፍ ኢልካ ብስጩው ምዃን፣ ሽግራት ምሕላፍ፣ ምእባይ፣ ዝሓለፈ ፀገም ነይሩስ እቲ ፀገም ሓሊፉ እዩ ታዳንኡ። ሕዚ ድማ ስናይና ኸይሰ ክቕፅል እየ ልብል ዓይነት እውን ሓቦ ለይምስናቕ፣ እዚታት እውን ኣለዉ እዩ። ዓንተ እውን ተልዕሎ ነርካ፣ እንዲያም ናይ ግጥም ምስ ይጓዛጎዘለ እዩ ከልዕሎ እየ ትብል ነርካ። ፅቡቕ እዩ የልዕሎ። ኣነ ሓደ ሻዕ ዝተሰምዐኒ ሰብ ፅሕፍ እየ፣ ግን ተጎዛጒዝና ኣሎ ኣጋጣሚ። ብዙሕ እውን ሓሊፍካ ስኒ ክምስትል ተለስ ብዙሕ ሓሊፍካ እዩ። ስኒ ከንፈርካ እውን ይነክስ እዩ፣ ምንጭርካ እውን ይነክስ እዩ፣ ልቕፅል ትመፀሉ መገዲ ልብል እዩ እሞ፣ እዚኦም እስቲ ጎዛጒዝካ ርእዮም፣ ዓንተ እውን ክልዕሎም እየ ስለለልካኒ። እወ፣ እወ። ኣብዚ ቀረባ ግዜ እናረኣኽዋ ነይረ፣ እወ፣ ሕፅር ዝበለት ግጥሚ ጌርኪ፣ ስነይ ምስ ቆንጆ ፍሽኽታ ጌርኪ ዝበልክያ ግጥሚ ኣላ። ኣነ ምስ እንታይ እየ ተታሒዘዮ ዘሎ፣ ምስ እንታይ እየ ዘተሓሕዛ ንሳ፣ ምስ ሕጂ ዘሎ ኩነታት፣ እቲ መንእሰይ ትግራይ ኣብ ብዙሕ ትራውማ ኣሎ፣ ብዙሕ ነገራት ኣለዎ እና፣ ከመይ እዩ ሕጂ ኣልጎሪዝም በዚ በዚ ጌርካ በዚ ኣቲኻ በዚ ውፃእ ንብሎ ኣልጎሪዝም የለን። ግን ስኑ ነኺሱ ክፀንዕ፣ ስኒ ምንካስ እና ከንብባ እሞ እታ ግጥምኺ ሓፃር ስለ ዝኾነት ጉዕዞ እያ ከዓ ትብል፣ ብጣዕሚ ደስ ዝብል። ስኒ ተጎዝጒዙ፣ ክምስታ ጎቢዙ፣ ሕሉፍ ኣሕሊፈሉ፣ መጻኢለ ነኺሰሉ ስነይ። ንዓ ትኸውን እያ ይብል። ማለት ስኒ ዓንተው እውን ኦፍ ሪከርድ እናወጋዕና ነርና። ንስሕቀሉ ጽቡቕ ነገራት ከመሓላልፍ ይኽእል እዩ። ብደጋዊ ክረአ ተሎ ፍሽኽታ ከመሓላልፍ ይኽእል እዩ። ብትግርኛ ከዓ ኣበሃህላ ኣሎ፣ ስነይ ነኺሰ ወፂአዮ ዝበሃል ነገር እና ክልቲኡ ዘተሓሓዝክሉ ይመስለኒ። ብሓደ መልክዕ ክንመውት የብልናን። ክንመውት የብልናን። ድላዩ ዓይነት ሽግር ይሃሉ፣ ሰሓቕና ክንንፈግ የብልናን። ግን ምስቲ ሰሓቕና እውን ስንና ምንካስ እውን ግን ከድልየና እዩ ማለት እዩ። ኤግዛክትሊ፣ ክጎይ ቅድሚት ጉዕዞ ንኽንርኢ፣ ቅድሚት ጉዕዞና ንኽንርኢ ወሳኒ እዩ ማለት እዩ። እና ጽብቕቲ ምኽሪ እያ ኢለ እየ ወሲደያ ነይረ ኣነ። እዋ፣ በጋጣሚ ኮይኑ ምስቲ ናይ መደባትና እውን ምስቲ ዘልዕልናዮ ብዛዕባ ፍልስፍና፣ ብዛዕባ ስነ ልቦና ኣላ ኣተሓሒዝና፣ ከምቲ ዘለኻዮ ኢኻ፣ እቲ ሕዚ ዘለናሉ ኩነታት እውን፣ ብፍላይ ኣብ ትግራይና እውን መናእሰይ ዝስምዖም ነገር ኣሎ። ምስቲ ሳይኮሎጂ እውን ክእረም፣ ክስተኻኸል፣ ክሕከም ዘለዎ ዝበልካዮ እውን፣ እታ ናታይ ግጥሚ እውን ንርእይዋ ኣጋጣሚ ዮኒ፣ ገና ማይክ ተይሓዝና ኣውጊዕናሉ ነይርና ኢና። እወ፣ ስነይ ነኺሰ እየ መፅየ፣ ተሰሓቕኩስ ሕጉስቲ ኮይነ ይኾንኩ። ብዙሓት ነገራት ክኢልካ ንምኻድ ፃዓር እዩ። ሕዚ ተስፋ ንኸይቆርፁ እቲ መንእሰይ መገዲ እውን ከፀብቕ። ኩሉ ሻዕ ድማ ታሕጓስ የለይ። ኣልጋ ባልጋ ዝበሃል ዓይነት የለይ እሞ፣ ቀጻሊ ህይወትካ ጽቡቕ ኣሎ ልብል ብኡ ኢኻ ተረዲእካዮ። ባዕሉ ለምጽእ ሓሳብ እዩ ዮናስ፣ ብጣዕሚ እየ ለመስግነካ። እቲ ፍሽኽታ ኣመለይ ዝብል ናይ ኣብርሃም ኣፈወርቂ፣ ፍሽኽታ ኣመለይ ስቕ ኢልካ ንምምሳል ምናምን እንተይኮነስ፣ ብውሽጠይ ዝሓዝክዎ ብዙሕ ነገር ሒዘ ፍሽኽ ግን ክብል እየ እዩ። በቃ ንዓለም ክንስዕቃ ክንክእል ኣለና። ነቲ ዘሎ እወ ሽግር፣ ስቃይ፣ ጎይታና ኮይኑ ክነምልኾ የብልና። ሽግር የለን ማለት ኣይኮነን። ንሱ ኣይኮነን ዲናይ ጌርና ነምስል ኣይኮናን ዘለና። ግን ሰሓቕና ክኾልፈና የብሉን። ኣክኖሌጅ ክሳብ ዝገበርና እዋን ማለት እዩ። ሰባት ብዙሕ ጸገም ሓሊፎም ይመጹ እዮም። ጸገም ለለ ይጽበየካ እዩ። ምንም፣ ምኽንያቱ ህይወት ቃልሲ እያ። ኣብቲ ህይወት ቃልሲ ግን ፍሽኽ ኢልካ ክሕለፍ ይግብኦ። ፍሽኽ ኢልካ ምሕላፍ ማለት ጥንካረኻ ክተዕብየሉ ይግባእ። እቲ ዓንተሎ ልዕልናዮ ከይጠፍኡና ከይከዱና ንኡሳት ዋላ ኣሕዋት ዋላ ምሁራት ላ እውን ክንስእኖም ስለ ዘይብልና እዚኦም ምስ ስነ ልቦና ስለ ተተሓሓዝ ኢልና ኢና ኣልዒልናዮ እሞ፣ ኣነ ዳርጋ ሕቶታተይ ወዲየ እየ ዮናሰይ። ኣጽንኦት ንምሃብ እቲ ዘልዐልክዮ ሓሳብ ኣብ ማሕበራዊ ሚድያ ብዘሎ ጽዕንቶ ክሳብ ዓርስኻ ምጥፋእ ዝበጽሕ ዝበልክዮ ስቕ ኢሉ ቀሊል ኣይኮነን። ኣብ ኩሉ ኢና ነስተውዕሎ ዘለና። ዝበዝሕ ግዜ ኣብ ፌስቡክ ሕጂ እንታይ ይርኢ እየ፣ ሓቢርና ክነልዕሎ ኣጽንኦት ክንህበሉ። ኮሚኒኬሽናት እውን እኒኦ ሓቀይ፣ ብፍላይ ኣብ ዓዲ ዓረብ ምናምን ዝነብራ ኣሕዋትና ሰብ ተኣምኒ ኢኺ። እዚ ናይ ሓሳብ ናይ ኣካይዳ ጋይዳንስ ዘድልየሉ፣ ፍልስፍና ሳይኮሎጂ ዘድልየሉ ዘሎ ምኽንያት እውን ከመይ እየ ዝነብር ዝብል ዘልዐልናዮ ነዚ እዩ። ምስ ፍቕረኛኣ፣ ፍቕረኛ ኢላ ዝኣመነቶ፣ መቸም ኣብ ፕራይቬት ኣብ ግልኻ ብዙሕ ነገር ምግባር ነውሪ ሓጢኣት የብሉ። ጥርሐይ ዝተለዓልክዎ ፎቶ ሒዙለይ፣ ከምዚ ክገብረ ኢሉኒ፣ ቪድዮ ሒዙለይ ዝብል ዓርስኻ ምጥፋእ እውን ንርኢ እና ስቕ ኢሉ ተራ ሽግር ዘይኮነስ፣ ዕለታዊ ንሪኦ ዘለና ነገር ኢኺ ኣልዒልኪ እና እዚ ንፈትሐሉ መንገዲ ስለ ዘይብልና እዩ ናብ ዓርሰ ምጥፋእ ዝበጽሕ ዘሎ። ከምቲ ዓንተወታ ኢልና ቴክኖሎጂ ተይኮነስ ሰብ እዩ ሕማቕን ጽቡቕን ኢልናዎ። ንሳ ኣይኮነትን ወራዳ፣ እቲ ዝሓዘ እዩ። ንምንታይ እያ ንሳ ተዋረደት ዝስምዓ ዘሎ? እቲ ናህና ኣመለኻኽታ እውን፣ እቲ ናይ ማሕበረሰብና ግጉይ እዩ። ንመን ይወቅስ? ጥርሓ ተራእያ ምናምን ዝብልስ ናብኣ የዙሮ፣ ንዑ እዩ እቲ ዓርሳ ክተጥፍእ ዝገብሮ ዘሎ። ክንደየናይ እቲ ሞራላዊ ሚዛንና እናተዛብዐ ከም ዝመፀ እዩ። እንታይ እዩ ጎዲሉና ኢልና ክንሓትት ኣለና ማለት እዩ። ተነንውሮ ነርና ነቲ ነውሪ ዝኾነ ብትኽክል ናብዚ ኣይምተባፅሐን እምበር ምስ ፍቕረኛኣ ጥራይ ዝባኖም ክረኣኣዩ ዝኽእሉ ፍቕረኛታት ንምንታይ እያ ንሳ ነውሪ ኮይና ኢልና እቲ ሞራል ሚዛንና ክንርኢ ኣለና ብዝብል እየ ተወሲደዮና። ብጣዕሚ ሓሪፍ ጌርኪ ኢኺ ርኢኽዮ፣ ደስ ኢልኒ፣ ጽቡቕ ግዜ ነይሩና። ጻንሒተይ እናፈቲኻዮ ዶ? ብጣዕሚ። የቐንየለይ። ተመልከትና፣ ምስ መምህር ፍልስፍና ዮናስ ታደሰ ዝገበርናዮ ጻንሒት ኣብ ክልተ ክፋል መቸም ተኸታቲልኩምዎ ኢኹም ትኾኑ ኢለ እየ ተስፋ ልገብር። እንድሕር ተኸታቲልኩምዎ ድማ ኣብ ፍልስፍና ወገን፣ ኣብ ስነ ልቦና እንታይ ይመስል፣ ከመይ ኢልና ኢና መንገድና ጽቡቕ ክንገብሮ ንኽእል፣ ከመይ ኢልና ተተሓሒዝና ኸ ንዓቢ፣ ዓድና ነዕቢ፣ ዓርስና ነዕቢ፣ ኣእምሮና እውን ክዓቢ ልኽእል ብኸመይ መገዲ እዩ፣ እንታይ ክንጥንቀቕ ይግበአና፣ ቴክኖሎጂ ኣጠቓቕማና እንታይ ክመስል ይግባእ ኢሉ መምህር ዮናስ መቸም ጽቡቕ ምኽሪ፣ ጽቡቕ ጻንሒት ገይሩ ነይሩ ምሳየ። ኣነ እውን ምስኡ ኮይነ ዳርጋ ትምህርቲ ተማሂረ እየ እየ ልብል። ብሽምኩም ድማ ንመምህር ዮናስ ታደሰ ኣዝየ ከመስግኖ ይፈቱ። ብኣውርኡ ግና ተመልከትና ንስኻትኩም ምሳና ብምጽናሕኩም ኣዝየ እየ ለመስግነኩም። ብወገን ካሜራ እውን ሳሚ ሓቢሩኒ ጸኒሑ ነይሩ፣ ሳሙኤል፣ ንዑ እውን የመስግኖ። እዚ መደብ ኣዳልየ ዘቕረብኩልኩም ድማ ትቕደም እንደሻው እየ ነይረ። ናይ ሎሚ መደብና ካልኣይን ናይ መወዳእታ ክፋሉ እዩ። ቀጸላይ ሰሙን ድማ ካልእ ጋሻ ሒዘልኩም ክምለስ እየ። ብኣውርኡ እስካቱም ክትምስገኑ ይደሊ። ሰናይ ግዜ ይኹነልኩም።